ወይ ካብ ምስ ናይ ፋሚሊ ወይ ትፈልጥ عرفت كلتنا يهمنا وحدة بجو حزبنا عبدك عبستت عدل تدقنا كان خعبت فلتت كانت يدلينا نوران ما سنت بكيسا نغلو تعقف كتسكن كتكئ كسانا نعلوف ما سنت بكيسا نغلو تعقف بخلتو كله قصاته كمنا يا دماتن نغلو تترنا كتاتح بايتا ولدولا أما سنساتح حلنا نكتو ሰላም ኣብ ዝተፈላለየ ሃገራት እትርከቡ ተዓዘብትና ኣብ ዘለኹሞ ሰላም እሳነትን ጥዕና እንዳተመነና ንኸምቲ ዝሓለፈ ቀጥታ ብቲክቶክ እንመሓላልፎ ዝነበርና ጥበብ ኣቦታት ኣብ ምምእዛን ሕብረተሰብ ብዝብል ሎሞን እንህለ መፂና ኣለና። ከመይ ትኸዱ ኣለኹም ኩላትኩም? ሎሚ ኣብዚ መደብ እዚ ከምቲ ዝረኣኹሞ መንእስያት ዝተሓወስዎ መደብ እዩ ዘሎ። የማነ ሰምሃር ሓውና ሳምሶምን ምሳና ኣሎ ከዓ ዝከታተል ሰላማዊት ኣነ እውን ታደሰ ኣለኹ ማለት እዩ። ስለዚ ከምቲ ዝሓለፈ ዝተኸታተልኩሞ እተን ንጥቀመለን ዘለና መፅሓፍቲ ንምጥቃስ ሓደ መፅሓፍ ካብ ማሰን መልቀስን ቀዳሞት ምስ እኩብ ፍርያት ኮይኑ ብሰሎሞን ፀሃየ፣ ከምኡውን ጣዕሞት እትብል መፅሓፍ ናይ መምህር ኣስረስ ተሰማ ካብ ታሪክ መድረኻዊ ስነ ጥበብ ኤርትራ ካብ 1940 ክሳብ 1980 ኢና ንጥቀመሉ ዘለና ማለት እዩ። ምእንቲ ንፁር ክኸውን እቲ መወከሲ ኢና። ስለዚ ናይ ሎሙን ከምቲ ናይ ቅድሚ ሕጂ ካብኡ ልክዕ ተመሳሳሊ ኮይኑ መጀመርያ ከምቲ መዝሙር ናይ ማሕፀን ሰሚዕና ማለት እዩ። ካብኡ እቲ ዝርዝር መደባትና እንተሳተፍቲ ከነቕርብ ተኮይንና ሓደ ናይ ትግርኛ ባህሊ ማሰን መልቀስን ናይ ማሰኛ ነጋሽ ባይሩ ይኽልወና እዩ። ከምኡውን ግጥምታት ዝተፈላለየ ብሓፍትና ወይ ጓልና ሰምሃር ሓውና መንእሰይ የማነ ናይ ብርሃነ ገብሪ ሂወት ናይ ፀጋይ ተመርዖ ከምኡውን ናይ ዝተፈላለዩ ስታቶም ክገዝሆ ጠቕሱልና እዮም። ስለዚ ፅቡቅ ምሸት ይግበረልና። ከመይ ትኾኑ ኣለኹም ኣብዞ ዘለኹሞ? የማን ወይ ሰምሃር ትብልዎ እንተለኹም ቅድምና ብመድመታዊ ሰላም በልዎም ማለት እዩ ነቶም ተኸታተልትና። ከመይ ኣለኹም በልዎም በቲ ናይ ባህሊ ዓድና ጌርኩም። ሰምሃር ነባይ يمون بآخر جمر بيمون ወለድና ባህሊ ጌርኩም ናባኽን ደይ መሓሸን ንግስትና تحنبلو ሰላም ተኸታተልቲ ማህፀን ከምኡውን ኣቦይ ታደሰ ሰሉ ኣቑባይ ሳምሶም ይሰሙ ሰላም ምሴት ከዓ ግበረልና። سلام ድንቅታት ኩላትኩም ሰላምኩም ብዝሕበል ኣዝዩ ደስ ዝብል ምሸት ብሓንሳብ ክህልወና ዝብል ተስፋ ኣለኒ። ሰናይ ምሸት ትግበረልና። ኣበን ፅቡቅ። ስለዚ መጀመርያ እቲ ዝርዝር ናይ መደባርታ ምእንቲ ንፁር ክኾነልኩም 3-4 ምስ ገበርና ኣብ መንጎ መሰጋገሪ ዜማ ወይ ሙዚቃ ክህልወና እዩ። ሕጂ እታ መጀመርያ ነቕርባ ካብ ማሰን መልቀስን ናይ ኣቦና ነጋሽ ባይረኡ ኮይና ኣብ መኽፈቲ ናይቲ ኤክስፖ ኣብቲ ሽዑ ንግስተ ሳባ ስታዲየም ዝበሃል ዝነበረ ናይ ሎሚ ስታዲየም ኣስመራ ሰበስልጣን መንግስቲ እልፍ መኳንንትን ሃብታማትን ሆፂ ኢሎም ዝተኣከቡ
درفن سعسعيتني أرنيرو أمونغم منغو خا أتم ماسنياتات مدرك توحيونا ماسة نبل نيرنا يبلو أبونا نغاش مالك ماسة مستبهلكو ناي تغرينيا بحل زبل ماسة يلوم ناي تغرينيا بحلي كملخي ناي تغرينيا بحلي لومرو جميركي رئسي كتل علي عبيد أتسأني حكت مالي صبق نيرو قدم انت تبلي حيون تركب إخي كتسلي كتسل جن مستوعل يدل مسبولك لهم اتهزبي فيفا نقاش فيفا نابلي نزامي لح الشو كدمت العدلي شبا برتعبك كي تفلت أنك أتكند بوليتيكا أتيزلو خيلة فريحة عن استثماران سوقوتن سيتأكلي عستلي نجرا مندو زوريا خدين وان نبلا مقتاو موسع كليئنهم كبحال السمع سلز نبركو خا نتا زسكفت الماسم انت خرسع القبا بلا كمزي لما سبلكو عن استلب زبن قدفو هدو سبشبشبا كان لكم زعبي زروا عن استلب زبن سبت عبا يوع سبعي رخابي كركبا قرص مو يهبو شاهي يخل سبا طلق إمواي خيد نبتا زحسبا سبعي زو هلولو سدن دا أكبا ستتي لن دحرو يسعبا نابدو كان أتين تلفهبا اندا ورق أتين أستلين هبا نابت حدا أتين نايلون هبا اندا أنقح بيحن عجراتي إكبا بسامنا زعرق علبا ورق انشارك اندا دراروا زنا نستزئين السب أتعبا أتحسبا بحسبا جزاح السرحة تتقببا نابرا خطر قدا تتقببا قول بلسحا انك تواسبا رأيت كاتسريحكا انتاي تهبا شعو جزا تقلع قول بابا حسبا نايدك خن كتريا أببا مسبلكو ما سنياتات مچم قورحات اندينا ما سنا سبز التحاقو سولون زي التحاقو سولون كنفلق إذننا تخينا تسنينا نبل أنست تقيمناني عبيز نبرك قندا في بجاحن راينا دو زي وصانا دليلنا ويلا كماريا مسمريتي كبلا سميعيا كيدبل نجر متي كابوليتكا خادم تمصحوس مزن ويزرا زركات تبايسه كم يزبل صباب ازمرو معلتي انت الى اب اخلهو مواصو تخونني مسح سيده رستخفارقا انت فريق عند علي نختسحقا يمسلكم دخه أبونان أنونان ففرقا من الرخيب ومتقاطع ما أنت والفو أبوم ستبقى أتبقى بيلو لنا منطقة إنو تاتنا كولدا دتشنقا طبنا خليسن انداموها تقاليسن نابرا زتصبقا إيوسس وليدن سب زتصدقا سبن እግዚአብሔርን زعرقا عشان باي زوج أركزي تا يجبأن رستي كفار عوتا يجبأن رستي كفار بركوان قدي سنن تبركس أنت خيلي بابو نفسه خيلا علل نبل أنت تباهيلا بتزن أتكون تحوسا علل إلى ندرب يحنو تمسجن إليه مسعة تعريق يبلو أبونا نقاش بايهو يعني لهم قلت من أبغى سمارين اوكي تتقرأت اوكي انا هم جزء بالكهيل دلفوي جلس أنا حابناي يرجع لهم في الساعة اللي خدت بالمتحف يغنب دقم اللي تبن مالتي دقم اللي اسكا دقم اللي كدلون لبي اتأذني زلمدو زدقاقم كالي كساب زشنددو اتخل ساعة تبلو دقم اللي حجيك ألات كافتهلو اوف
ልብኻ ኸጥዕም ሕሽኽሽኹ ዓይንኻ ክኽእሉ ማሪኹ ልሳንካ ክእመት ሰቢኹ እቲ ቃላት ሓሪኻ ትብለኒ ባሕሪ ከብደ እዩ ዝገላብጠኒ ቃልዶ ከብድ ፍቕሪ መብፃዕዶ ተርር ሓቂ እናበለ ልበይ ክልተ ኮይኑ ንውሽጠይ ክስዕሮ ሞጊተ ዘይምልላይ ግድሞ ሓሸ ኢለ ኸይድምድሞ ፈሪሐ ልበይ ከይቐይሞ መሊሰ ሌላ ስባ ንመኽሰብ ጥዑም ሰብ ብዋዛዶ ርከብ እናበልኩ ንሓሳበይ መሊሰ ፍርሶ ርእሰይ ኣናዊፀ ውሽጠይ ክርብሾ ኣይወሰንን ልበይ እንታይ ከም ዝሕሾ ኣትብል ብ2000 ዓመተ ምህረት እያ ተፃሒፋ ብይርጋዓለም ፍስሓ ማለት እዩ። ይቀርኔና ሰምሃረይ ኣወፂና ናብ የማንን ሙዚቃ ኖርማል እያ ዘላ ምሽ ናይ ብርሃነ ገብረ ህይወት ናብራ ኣቦያ ትብል ናብራ ኣቦይ ባሓጋዩ ነቲ ፅግኢ ወሲኸሉ ድኽዒ ኣለምሊምዎ ደጋጊሞ እዋን ትኸል ንቐል እዋን ዘርኢ ኮይኑ ብጌሓቱ እንሆ ተሊሞ ንዑፍ ንመፍለስ ንቐንፍዝ ንማንቲለ ንለማኒ ንቐዋዒ ንዘረዓይ ንሓላዊ ንወናኺ ንኹላት ነኹኒ ይዋሪ ኢልኪ ትኹመሪ ማዕፂት ስበሪ ይብላ ነገራቱ ዘርኢ እናበተነ ዓዓኺቱ ምስ ኣቐሚጡ ድግድጊት ተዓጢቑ ንዓናየ በሎ ሻዓለ ንዓናየ በሎ ተስታየ ንዓናየ በሎ ንዓናየ ዓሪባየ በሎ እናዘየመ እናደጋገመ በቲ ዕርፊ ኣትሪሩ ንኽሕሉ ስበት በቲ ንኸሳልጥ ፀሓይኪ ዓረበት ዕረፍቲ ዘይብሉ ነቲ ዝበተኖ ክኸድን ውዒሉ ስራሕ መፍትሑ ካብ ኣርዑት እናውፅኦም ንተስተቱ አንቃዕሪሩ ንሰማይ ጠሚቱ ወፈጣሪ እቲ ብኢደይ ዘሎ ገይረለኹ ተኣነ ዝኽእሎ ናትካ ዘሪፉ ዘሎ ሓደራኻ እዚ መሬት ኣጥልሎ እዚ ግራት ኣብቁሎ ብዙሕ በላዕዩ ዝፅበዮ ዘሎ ኢሉ ተማሕፂኑ ብርኩ ንኽዓፅፍ ንታሕቲ ደኒኑ ኣብቲ ሓድሽ ሓመድ ተጋዲሙ ኣሕፈሮሙ ፈጣሪ ርእሉ ናይ ልቡ ደበና ተኣኪቡ እቲ ሰርቢ ሰሪቡ ምስ ድኻሙ ኣዕሪፉ ብዝባኑ ንምሸቱ መሳርዑ ብድምፁ ኣብ ማእገሩ ፀይሩ መሳርዑ ብፅምዱ ኣብ ማእገሩ ፀይሩ ኣብ ዕሩ ከብኪቡ ኣምሪሑ ናብ ቤቱ ይትረፍ ማይ ሃሪሙ ዕረፍቲ ዘይፈልጦ ብቐደሙ ፅባሕ ከዓ ካልእ ወፍሪ ኣለዎ 60 ዓመት እዩ ብከምዚ ሕሊፍዎ 7 ሕዳር 2013 ብርሃነ ገብረ ህይወት ካብ ድምፂ ልቢ يعنينا بتاع مولود ياما لازم خمسة قتلنا مستجاجري زي ما خلوناي كابو بدي حرتها زي ما سمهاري على خي قسمي في المنتزه اللي خابون بدي حرو ياما كنت تصليها معي علي دماغي الرينا بلد يا
طوالي كحمامي برينا بلك يا طوالي كحمامي لعب عليو لعب عليو بالغ دم ذكريو لعب عليو لعب عليو بالغ دم ذكريو ترسعي كبريو لعب عليو لعب عليو لعب عليو فسروا في كبريو لعب عليو ولا حمامي رينا بلد يا ولا حمامي رينا بلد يا يعني لنا بتعمل صبح مستزحلف نقلص من زبرناكم محبرات كاب قدم جميرو ناي محبر ذكريهم محبر تواصل كم نسمعهم كلهم تعسنا لأن حدا خبأتهم يقرب ما يعني لنا بتعمل صبح سلازي خبز يعطينا من السي مانه بدي حروقها من السي سمار قرب لنا يمجد أنا اللي أقصد هو سمارنا بهاي بدي حروق يمانه لوام قال تفطرو مارب بيت سبي سوا زيت للي أنا بزقالة نسخبت خولي جروم الزفن فنا على ماوي لبي قناخي مننا كتسلو بحتوي بسنسلت تزتا سقللت هنقوتا انتاي مبلعلان حنسابا بزتلال كم زترئيو تحزو سنقا سماي ورحك كواخبتي توانا وانتحي ناي هو نقستي እናተቃፀፁ ፍትወት ዘጋድዱ ዘይበላለፁ ኮይኖም ዘፋርዱ ፈተነ ስትረፍኪ መን ካብ መን ክትፈሊ ንመኖም ክትፀልኢ ንመን ክትፈትዊ ንእግረ መንገዲ ክግዳ ሓደራኺ ከይተስግሊ ፅምበልዮ ዝነጎዳ ኣላግሲ ናብ ዝጠሊ እንታይ ከይጎድሎ ትዕድልቲ ተፈጥሮ ስምዕዮ እንዶ ዜማ ዘይኮኸ እዝኒ ውህደት ዝሓለፎ ዝፈታትሕ መትኒ ሰሓቢዮሞ ዝኣየር ማእዛዊ ሽታ ልቢ ዘረሳርስ እናመንጨወ ደስታ ድሓን ተናፈሲ ያስተማቕርዮ ክዲት መለሲ ትባሕሪ ብፅሕዮ እንተለክ ድኻም ርሑቕ ከይትኸዲ ከም ዝፀገበት ላም ኣብ ሳዕሪ ሮማዲ ጠንቀላዕላዕ በሊ ኣብ ልዕሊ ትሰውሒ እንተለክ ጽምኢ ናፍቆት መርወይ ከም ጉእዛን ወልፊ ጽብባ ይበልኪ ሃሎብ ዝቐረባ ጅባናይ ዝሩባ እንተለክውን እንተደለኽውን መግቢ እንተጠመየት ከብዲ ሕኾርድ ዝገረብ ክትረኽቢ ማኣዲ ጸጋናይ ዝበሃሪ እንካን ሃባን ፍቕሪ ረኣያ ሞዛ ዕምበባ ልባ ብርሑ ተቐበል ተፋኑ ወዛ ብፈሱ هزيو ماي بيت كي أدناقوت زنقصو صمادي أمرو عنكل تمسكتو كابز ملقات عقبت ألبو درت شوهات كابز ملقات سحبت زقزت هواسات كميل كاي مفللاي مخالو من التصال كميل كاي يسقهي متصارو مكتصال
መገዲ ሳልስቲ ካብቲ ዘለኽዮ ኣብዚ ዘለኹ ነዚ የፈትዮ እሞ ቆፅሊ ረሓን ኣብ ደንባ ኣራዊት ሕዛእቲ ናይ ልበይ ተባሃጊት ሸዊት ነቲ ዓዲ ፀገም ዝረስዕ ራህዋ ዓዲ ተነፅሎ ዝባላዕ ፅምዋ ይትረፍ ክትነብረሉ ዋላ ክትገሾ ነዛ ካልኢት እኳ ፍፁም ዘይምነዮ ክደፍዮ ልዋም ስፍራ ተናኸስቲ ውፅእ ካብቲ ርሻን ምፅእ ናብ በዓቲ ምስር ኒሕ ቆቓሕ ዛግራ ኣባ ጉንባሕ ካብ ሰብ ተጓዳኢ ጎረቤትና ዝብኢ ይሕሸና መሮር ምዞም ደቂ ማሕዘል ትብል ብወርሒ 10 2004 ብብርሃነ ገብረ ሂወት ካብ እኩብ ግጥሚ ድምፂ ልቢ ማለት እዩ እኒለይ ያዕኒልና ሰምሃረ ስለዚ ኩሉም ተኸታተልና ዝሰምዑና ዘለኹም ዝተፈላለየ ይሓልፋሉ ብዩቲብ ኢንስታግራም ካልእ እሞ ተስተማቕርዎ ከም ዘለኹም እምነትና እዩ ስለዚ ካብዚኣ ቀፂሉ መንእሰይ የማነ ከቅርበልና እዩ ብድሕሪኡ ናይ መሰጋገር ሙዚቃ ክህልወና እዩ ናባኻ የማን ቴንክ ዩ ቦይ ታደሰ ፅቡቕካ ብናባ ሰሜ ካብ ሕማም ናብ ሕማም ናብ ራስ ክንደይ እኳ ፍቕረስ ክንደይ እኳ አንደበታ ፍቕሪ በረኸታ ፍቕሪ ፈገግታኣ ፍቕሪ ቆላሕታኣ ፍቕሪ ኩሉ መላ ፍቕሪ እንታይ መግበር ከውሒ ናይ ዝዘርአት መሊሳ ተፍቅር ንባህጋ እናቐፅዐት ኣነ ሕንቅቓ ኣነ እጨንቓ ከም በደለኛ ግን ነሳያ ትልምን ኣብ ብርከይ ወዲቓ ምልምማድ ማለት እንታይ ይበጃኺ ንዓኣ ሓቒፈ ኣህዋግዕ ምሳኺ ትጥንን ትብልዮ ትፀርፀር ዝብሎ ትገዛ ዓፂና ምኛኽ ንባሃሎ ፈሪሱ ሕልናይ ንሱ ምስ ጎደሎ ከም ካብ ሕሱም ወልፊ ሓኪም ዝኸልከሎ እንተፈኾሰኒ ከፃውተክዶ ተዓምር ትምሸት ትዝከረክዶ ድራር ሰሪሕካ ብላዕ ትብልን ድራር ሰሪሕኪ ብላዕ ትብልን እሞ ከምዛ ሸል ዝበልኩ ትብዓተይ ክሓምዮ ክብረይ ንኽመልስ እውን ክትእረሚ ሸጥ ተበልኩኺ ክትልብሚ ይዝከረክዶ ምርር ግዲ ልኪ ብድሎ ክትገጥሚ ሓቤት ምስ ሓለፈ ጥዑም ንስኺ ብድሕሪ ፊስቶ ኣነ ብድሕሪ ማዕፆ ደድፋዕና ሒዝና ምስተሓላለና ሕማቕ ኣሎ ፅቡቕ ኣሎ ሃሰውሰው እናበልኩ ዝኾነኒ ቤዛ ምክንያት ከፊት ክለይ በቑሑ ገዛ ገለ ክትውርውሪ ብኢደይ ከዓብቶ ካልእ ክትውንጭፊ ደኒነ ከስሕቶ ፈናጅል ውሒድኪ መበኮርያ ልዒልኪ መሽረፈት ኣይበልኪ ምኽደን ድስቲ ምዃን ምስ ኣቤኪ ብመሸንጎጋ ኣዕውር ካቢልክኒ ፀርፊ በድራጋ ድሕሪ ፀርፊ ኣውያት ከይተስዕቢ ከይተሸንገልና ብጎረባብቲ ጠሚነ ኣትየክስ ተዓሪቕና ብነእዲ ሓሚምኪ ሰሚዐ ጀሚርኪ ክስሕቂ ከመየሎሞ ጭንቀት ናብራ ብዘይቆይቂ ኢዶም ኣይሰኣኑ ይትረፍኪ ዝበሉ ንሰብ ዕጋበቱ ልማዱ እንዳኣሉ ግን እኮ ክደፍሪ እንተ ተቆጢዕኪ ንሕስያ ኮ ይብል ግን ሰብኣይካ ኣይለካ ትብሉ ዶ ይነበርክን ሰብእነተይ ክተረጋግፂ ሕጂ ቤተይ ምፂ ተሕሽክስ ካብ ብቐንዒ ትቕረፂ ጓልዛ ወረድ ከይትመፂ ወውራይና ንግበር በዓል ሓዳሪ ነግረክ ኣለኹ ተምፅኤ ሰይጣን በኽረ ገብረ የሱስ ሚያዝያ 2024 ብጣዕሚ ብሉፅ እያ እኔልና ኣነ እንደራስን ኣንባቢ ገጣሚ ብጣዕሚ ደስ ዝብል ስለዚ ካብ ዝቐፂልና መሰጋገር ክህልወና እዩ ድሕሪ መሰጋገሪ ሰምሃሪ ክትቀረብ ኢኻ ካብኡ የማነ ካብኡ ክንሪኦ ኢና ከም ኩነታቱ ማለት እዩ ስለዚ ናባኸ ሰላማዊት ኣርማና لا لا يبالكو
على حمامي تسعر بدتي ما يتنصمي بفقر خليت حبيبي زوم حركة زيت للخمي كرسني دخم عيني كوديلي أري قدو دلي خلي ممري تبدي لكي بالنقري تبدي لكي بالنقري سمش حالي أنا دخندو من ياني أنا لك الله أنت قفزاي من استبر نقد مجزاي سمش صبا سمش حالي أنا دخندو أنا أروني أنا لك الله أنت قفزاي من استبر نقد مجزاي كي حيطلم دما دما بسلم يتحاوي صدما سويت مزن تعادل قرما كماريم صيون دوخ السالما كماريم صيون دوخ السالما سويت مزن تعادل قرما بتعمي قنلنا كم يسمعكم مرة تعذبتنا عبد اللهم قالوا ولا حنسع بديحرو سمحاري كتار بحقتمي كابو يمانه كما يسمعكم الله زم عبد اللهم صبوك سافجو صبوك خيدال يا بعل سامسون وكما يسمعوا له تصلاحي زم له يخلوا له واد قالت تزبلها تستعمل اللي بعد بنيام بركات سامسون صلون أنا بسمع سلام كم يمسيكم سلام سلام بنيام مرحبا خمين لهم دحديكم أتردسه تملو خملها እግዚአብሔር ይመስገን ብጣዕሚ ጽቡቕ ኣሎ ናይ ብሓቂ እንጆይ ንገብሮ ኣለና ኩሉ ትምህርትታት ሙዚቃታት ግጥምታት ኩሉ ባህሊ ብጣዕሚ ደስ ኢሉ ንሰምዖ ኣለኹ መብዛሕትኦም ካብ ሶሻል ሚድያ ፈልጠኩም ነይረ ሕጂ ግና ኣብዚ ከዓ ተኻፋሊ ኮይኖም ሳኹሞ ብጣዕሚ ደስ ኢሉኒ ኣሎ ብጣዕሚ እንደገና ንራኸብ ኢና ቴንኪ የቐኒልና ክብረት ይሃበልና ብጣዕሚ ተሓጒሰ ሰምዓኩም ኣለኹ ካልኦት ከ ጽቡቕ ናብ ሰምሃሪ ኪድ ግጥሚ ካብኡ ናብ ሃብ የማናይ ብድሕሩ ዕድል ክልወና እዩ ናይ መሰጋገር ሙዚቃ ምስ ገበርና ንሓደ ሓደ ሕንቅሊተይ ቀሪበልኩም ኣለኹ ከምኡ ንሓደ ሓደ ቀሪበ ኣለኹ ሽዑ ኩላትና ንዋሳኣሉ ማለት እዩ ሎማዓንቲ ኣነ ናይ ብርሃነን ናይ ይርጋነ ሒዘ ዘለኹ ካብ ናይ ይርጋ ይኽብለኩም ኣላ ሕጂ እውን ብጣዕሚ ጽቡቕ ኣብ መርዓ ኣዳኑ እቲ መርዓ ክትወርዱ ኣዳነይ ክትወስዱ ዓጀብትኹም ስልማት ኣባቕል መሲልኩም ዕንቂ ባሕሪ ሉል ሻሕ ምስ በልኩም ኣብ ተቐርዓት ምምፃእኩም ከነበስር ንዕዱማት ከበሮን ጣቕዒትና ናሳንዩ ከም ነጎዳ ብድምቀት ኣድህዩ ሃንደበት ቀርና ሓርሽ ጌርካ ውትፍ ምስ በልካኒ እንታይ ከም ዝኾንኩ ከይተረዳእኒ ዕንዲ ኢለ ብዝነበርኳ ኣይ ምስ ዝደፍራ ኣይ ምስ ዝሃድማ እንተ ሕሽካስ ዓይኒ ሰብ ተዋጋኢ ኣፃዊደልካ ዕንደራኻ ክርኢ ብፍላይ ከዓ ተተመላሊስካ ከተጓየኒ ናባይ ምስ ኣቕለብካ
ስጉምትኻ ፈልየ ቀልበይ ሂበዮ ውቅዒት ከበሮይ በይነይ ኣውዒለዮ መሊስካ እቲ ምስልና ክንሓትት ከምዛ ናይ ልበይ ትፈልጥ ንኣያ ድሒኻ ሕቶ ልጓም በቕሊ ሕልሚ ነዳይ ምላሸይ ኩነት ፍቕሪ ሕቶን መልስን ክፈላለ ሽዑባ ልብኻ እንታይ በለ ኣላሒልካ ንሞ ቃሕታ ይፍለጥ ከይተዳነጎኻ ስለጥ ዳኣ ስለጥ ዜማ ቅዳሴኻ ሰማዒ ዘፍዝስ ስምካ ፍቱ ብዓብዪ ብንኡስ ፈትየ ኣለኹ ስድራና ይስምዑ ኣቦታትካ ኣንጊሆም ይምፁ ዛቑናይ ቅቡእ ብፈጣሪ ጭንጋዓተ ይደፈን እምበሪ መርዓ ቁፀረለይ ንዓመታ ጥሪ ኢላትላ 2003 ቢርጋ ዓለም ፍሳ ማለት እዩ ካብ ኣለኹ ትብል እኩብ ግጥምታት እያ የቀኒልና ብጣዕሚ ፅቡቅ የማነይ ናባኻ ብድሕሩ መሰጋገሪ ሙዚቃ ምድወና እዩ ብሰላመይ እሺ ናይ ቴሌፎን ናይ ስደት ቴሌፎን እያ ክትከውን እንጂ ናይ ፀጋይ መሓል ኣዕሩኽትኻ ኸየ ካብ ሳርማታት ኣደይ ኣዕሩኽትኻ ኸ ሃሎ ሃሎ ብሩኸይ ማዓር ወደይ ከመይ ኢኻ ኣዴኻሲ ስዒርዋ ኣዴኻሲ ሓጎሲ ስዒርዋ ምዝራብሲ ኢና እናስሓቐት ትነብዕ ዘላ ወይ እወ ብሩኸይ ከም ዝብለካ እምበር ግርምያ ዘላ ክብሪ ንጎይታ ንዓይ እኳ ፅኒዓትን ብፅንዓታ ከምታ ትፈልጠኒ ርቡፅ እንደ መፅበቢ ዓቕሊ ውድእ እብለኒ እሞ ናፍቐትኩም ዝፈጠሮ ህዋፀይ ውሽተይ ናብ ኣዴኻ ክዕቦ እንት ብርሃን ገዛ ካብ ወሊድና ከምዘይወለድና ሓደ ምቕሊ ክንስእን ማሚቕና ከምዘይማሞቕና ይብላ እሞብላ ይራርባ ቃል እምነትን ተስፋን ተቁመኒ ኣሞራልን ትብዓትን ከመዓር ወደይ እስከበል ኣዕሩኽትኻ ኸ ኣብየለዉ ምስልኩም ሲኢናስ ደሃይኩም እውን ህጥም ኢሉ ኣየኸየ እምበር ደሃይ ምግባር ከምዚ እዩ ከብዲ ወላዲ ቀጥቀጥ ከምዚ ወለድ ቀጥ ዝተባህለ ስንሆን ነብረሉ ሓዘን ንፅዒ ናፍቆት ተሓቂኑ ንሆ ልብና ኣልባሻ ቅሎት ኮይኑ ሃሎ ወደይ ብሩህ ሰምዓኒ ደለኻ እስከ ራኽበኒ ቶም ኣዕሩኽትኻ እወቶም ደቀይ ቶም ትኽትንፋስ መዋሓቲ ፀፀር እወቶም ደቀይ እምበር ቶም ትኽትንፋስካ መዋሓቲ ፀፀር ወደይ ብሩህ እንታይ ደኣ ተሕነቕነቕ ኣይደሓንኩም እንዲኹም የለኹም እንዲኹም ብሓደ ከምታ ዋፍራኹም ብሩኸይ ኣሕዲጉካ ዲ ሰሃራ እዚ ግዜና ናይ ግዜና ፔሮምዳ ወይስ ጨው የምልካ እቶም ቀተልቲ ስጋ ዝለበሱ ሰይጣውንቲ ማዕረይ ከቲርልካ ዲ ባሕሪ ዝመፅመቲ ሃሎ ማዕረይ ማዓር ወደይ ግደፎም ምቕዛነ ሕራነ ንገረኒ ጥራሕቲ ዝኾነ ንገረኒ ድሓን ወይ ዓሊለ ወይ ኣውየ ክዕርፈ ሃንደበት እዩ ዲኻ ዝበልካ መንደኣ ዘይኮም እዩ ሞዳኣ ዘይኮም እዩ መልኣከ ልደት እምበር መልኣኮ መደ ቁፀር እዩ ልበይ በላ ኣጆኻ ብሩኸይ ኣይተሕነቕነቕ ኣጆኻ እንኳዕ እኳ ድሓንካ ንስኻ ክተፀናንዓኒያ ኣዴኻ ብፅንዓታ ታፅንዕት እዴኻ እንዲኣ ትብል መስለኒ የቀኒልና ተፀናንዓ ኣዴት መጨረሹ ናይ ብሓቅና የደ መፀናንዒት ምዃነ ገሊፅካልና ስለዚ ካብዚኣ መሰጋገሪ ዜማ ክህልወና እዩ ብድሕሪኡ እንተ ደኣ ቀሪብኪ ሰምሃረይ ሓደ ኣስታይ ግዜ ስለ ዘለና ኣብ ክን ቦታ ናይ ፊልሞን ካብኡ ናብቲ ሕንቀል ሕንቅሪተይ ገላ ክንከይድ ኢና ሰላም መርሓባ ሰላም ምርታደሰ ማዕዛየ ወ ሰላም ከመይ ቅንኸ እንኳዕ ደሓን መፅኻ ማእዛ ፅቡቅ ጓርሓን ፀናሕኩም ፅቡቅ መደብና ከመይ ትከታተሉ ኣለኻ
حجي أتي ريت بالكواسي بس كخري علني لعتي بتعمل صبغ خاتاتنا مدحر عدل كنبينا نريتو أبزم يا خاصني أبزم حج ودي اوكي ريتو خنبينا دحر تتصبغ هاي تخيدي هرش أصعب ما يوصيخ الزبزب زبزب زبزب كان على فقعنا دولي تعذب أصعب ما يوصيخ الزبزب زبزب زبزب كان على فقعنا دولي تعذب كقصلي بزلن بالحال عبارهم براير صباحات عبارهم براير صباحات هاير صباحات ميدو تايدلين برحال مغرى عيدلين يقف الرحال كقصلي بزلن بالحال عبارهم براير صباحات عبارهم براير صباحات هاير صباحات أصعب ما يوصيخ الزبزب زبزب زبزب كان على فقعنا دولي تعذب يغني لا بتعمي نتيزلوهم فلتت ناب عبيتن محيادن سدرا بيتات منسياتنا ورداتنا خبتصح إجاوم عبركيتهم لحالفو زم كلهم تريوم دلهم بعد ودوبو كبرتي نهوم سالوهم سل نتناتاتهم ولدو يم حرال سلزلو تم كلهم مهران صحافتنا درستنا كرستنا نتزقبروا إد محجين تم حجون زقبروا زلو ولدو نايب حقي كبري يسمعكم نبل مايتيو ስለዚ ካብ ዝቐፂልና ሰምሃረይ የማን ሓንቲ ክስታይ ተቕሪብኩም ኣብታ ናይ ፊልሞን ቦታ ማለት እሺ ምዛ ናይ መናሽ ሙደር ወዲ ገብር ደርፍሲ ሚዶ ቤብል ንበረሓት ምሽ ብል ፀኒሖም እቲ ሚዶ ይተረኽበ እቲ ፀጉሪ ተረኽበ ይብል ፀኒሐና ንረዛ ንገድዋ ከብላ እያ ከምብማ نرزان نقدوا أبتقدبو حمبر تعدبو بعلتي جلبيا وجهي زي تفليا قام قنانو وزام سونوانو كحلت عيني أرنش معقرتي حيل القصاد قمونا أتحدي أتا مخزن بهلي قلببت ويزريت كاب صغري كساب صفري موعلت سفا مزاربت لخا تحت النازبليا ጥበብ ዝመለኻ እታ ግዛኣት ሰናይ ተፃባኢት ነውሪ ልዕሊ ስፍሪ ጠባይ ልቦናኣ ባሕሪ ዘይተኣምን ወርሒ ፀሓይ መቓርብታ ዙረት ዘይንታያ ውሻጢ ቅርዓታ እታ ረዛን ሕልፊ ሚዛን ብሓቂ ምንቲ መቕልልቲ ቅድስቲ ገዳም ደብረ ቅርሲ መለለይት ምስሊ መፀጊዒት ፅላል መጉዚት ክቡር ባህሊ እያሞ نأفلطو ياتا نحبن نيتا نقدوا بتصحوا مقدسة عينكم يبري ترخبوا ملسا كاب ساعة تقدب عدي يرئي والعدي عدلكم تقبئوا كتلوس كتطبت كتحن كتلنكت انت تسأنحا عب سراح تتأميدا خساعة تتصوي تتقبيوا تسالموا قدوس إيدا صدق እኳ እንተኾነ ምርኣያ ንባዕሉ ካብቲ ፀበላውን እጃምኩም ተልዕሉ ግና ኣብ ኣተኣታትዋ ከይተሰንብድዋ
مخانكم سب دحنا متان كفلطوا مرحت مجدي أحلفلا دك عدي مس بصحكم ما بتقصري فقم كأبلو سجدوا سلا خبري قد حدراهم أنت زي قربت كي تقصبوا أنت زي عللت كي تقيموا قربت أنت تخون أي مخالتن ياتا نختكزن رزينا خترزن ورحي خلتا كلتشحن سلستن ببرهانة قبر هوتا بتعم يعنينا من بابيتن عخن دراسي برهانا كبرت حبكم يمانا نبخا بديحرو ناب مستقاقر موسيقى مسعتنا نابتي حنك انتاكنا عطينا حاولنا تم تساتفتنا ونعدل فندنا أشي نابرا مسحلنا بزي بآخ نابرا أي تعمني بزي أدى مرعاون أي حلمني جن سدات بزح زسانو سدات بزح سركوبو هيوت هيبو حلنا يكقتل حلنا يفريو هيوت يكقمسل سيفن واتان حيزو بون نغدبل ترئي اللخ حلال يفتاتنا أن اللخم تزيله مرجع نابله مرجع بزي بلو مرز نابله بنوسي كم ترساس تسأل نمسلا كم تبرعي تسحف نسما عدي رساس حلنا زمسلا أب على ما أبوري حلنا سئلا عدي برعي حلنا زسما أما هدر لبي حلنا قلما أبياتني حلنا أقزما كبشعو جميرو بأخنا بحلنا سمايرت انصافف بحلنا دخيمة بحلنا عرف بس حلنا موقيتا بس حلنا يرتع حق حلنا تحيسة بحلنا قصع بقى كم تخويننا براي باريات سيما أبزفان حلناي أيصولوني خاء خال وجن كم فطر ود سب قال كده أنا حسب نزي هوت بزي حدار أحسبون كم منبر بخمسي حلالي كل انت نخنا أخ مريزة نمر عن كده مع التغريزة حيكون اللينجل ببينهم صاني حنكون النتن بهجن خنياتو حلنا مثل الدي أبايز عرفه حلنا سما الدي أبايز تصحفه مرعب زيادة رأيك كم بقر علل تادي خانعك يوم بقر كندك تتجكن حسام تسميما حاجوس تحسيما كم زي عبيتك صفوك قديما حج خاب حاجوسك كاب جام خاط فلي أدريخا إحنا له بدلو قدرن ليتنو ما قتن له حسب كيون حقيو مرعى مالتكو صمدي مالتي مرعى مالتكو زكدين حلم بحلمه حلم وائلا حلم بحلمه طعم جهد زخفلا أنا خاب جدي أيكونن بحلم موائلا حلمت مال ليتكو هيك أتللا كيدك أسكي إذا حضرلا أمبرنا صادقة نقول له روحك تفليا مرعانا سميعة سئلنا انتريا بس تراي فوكس كتب ليا ملو حاجوس كي مسلك جن حلال حاجوس منفس تراي كي زي حوس أكل سلازي بأكل دفء النابلت بمنفس بعيننا تشغلت بأكل منفس النعيك أبكرتت خلتي أخت حقوسينا تيدلي حسب مبليا شغطة حقوسا عيني نزيريو عللتا دستا إذنين زي سمعو بس المخمي لاخد عقب نعين ندين ملء حاجوس ذهب حجون حلالي زي بأخنا برايت عمني بزيادة مرعون أي حلمني سلازي حلالي نخن مرعو أدي أبزلتو بزي مرعى نصنح عقل نكونتو شعور أدي أبزلتو مرعى مستغوصره حلنا يزفقودو مرعى مستقبره كيتألمكي كفو أي قبركي قال كيران زي كونس اتزو حاسكيو حلنا يوحسكي يناس مسكنا لكاتيت كتشن أسر شوعته مثلا يعني لا مسكا قرختو لنا يعني لنا ندرسن عن بابينا ويا حلنا
كبر حليوت اللي ناغي عبيتها كبدين تعانقلت نفسي وانت تللت اي تبكعن كسانت اللي ناغي عبيتها سيغان دمن بينو اي قبرن سدرا بيت اللي ناغي عبيتاي انتي مبسعة انتي يوم احلاه كسار علم ان انت زي بالله لك سبسي ناس كبراتي زفتر بعلو انت زي كان يسوهاي وزبي حلنا يوحطو هبتمي هزبي حلنا انت جازي وهاي انتايت مني لمني تعناها هزبي غنتاي دلي حلنا يعني لنا يماني تا حلنا تبلا خطا مساعات واساب ستاجرات لنا ما يعني لنا سلامات جزي خمل لنا سلام ዳርጋ ፍርቂ ሰዓት ኣለና ኣለና ዋጽቡቅ ما حجم بقى نخلاتنا ኣብ ሓደ ፅሑፍ ረኺበ ኣለኹ ንቐፃሊ መቸም ብዙሕ ክህልወናይ ሓንቲ መፅሓፍ ረኺበ ኣለኹ ምስላታትን ግጥሚ ሕንቅል ሕንቅይተይ ዘለዋ እቲ ሓንቲ 147 ገጽ ዘለዋ ቅድሚ ሕጂ ኣብ 1957 ዝተፃሕፈት ብሊቀ መዘምራን ሞጎስ ጦባ ገርጊስ እያ ኣብቲ ስኒትና ዳትኩም ኣቲኹም ክትረኽቧ ትኽእሉ ኢኹም ኣብኡ ረኺበ 147 ገጻት ዘለዎ ምስላታት ከምኡውን ሕንቅል ሕንቅሊተይ ጥራይ 145 ማለት እዩ ስለዚ ካብዚ ኩሉ ሓደ 10 ሕንቅል ሕንቅሊተይ ሒዘልኩም መፅእ ኣለኹ ኣብ ቀፃሊ መደባትና ግን ብዙሕ ሃብታም ዝኾነ መደባት ስለ ዘሎ ልክዕ ከም ናይ ማህፀን ኣብቲ ፌስቡክ ሎሚ ዘንበብኳ ደስ ዝበለትኒ ማህፀን መላግቦ ወለዶታትን ተባሕጊጉ ዘሎ ክብርታትና ናብ ልዓቱ ክትመልስ ሰብ ዘይብል ሓላፍነት ኣብ እንግድዓ ኣሎ ይብል ማህፀን ወላዲት ፀዋሪው ስለ ዝኾነ ማህፀን ፀዋሪት ኩሉ ዓይነት ስነ ሓሳብ ደስ ኢላህኒ እታ ከንብበልኩም ማለት ስለዚ እቲ ተቐረቡ ኢኹም ሰማዕትና እውን ኣብዘ ዘለኹሞ ክትምልሱ ትኽእሉ ኢኹም ፅሑፍ ቅድሚ ሕጂ ቀሪብና ዘለና ብዙሓት ደስ ኢልኩም ነይሩ ሂቡ ሂበ ዘይብል ለጋስ ኣብ ዘለኹም ክትምልሱ ትኽእሉ ኢኹም ፅሑፉን ተኸታተሉ ዘለኹም ሂቡሲ ሂበ ዘይብል ለጋስ ፍለጡለይ ሂቡ ሂበ ዘይብል ለጋስ ፍለጡለይ
سمعنا سلامات يسمع له يملش انت لو تصحف كذا كان عبد لهم كا أكتب يمانا سمع لهم سمع بنيام له لهم يبو هيبة زيب بالله لقاس عبزم زلون كمل الصفر اليوم هو ملش عليه ماشي بنيام له ما أزال لقي سامسون له صحفته زي ما تصير حنا سلازي هيبة زيب لقاس مريت يهبة كايجن هيبة زيب كل النجارنا كل سكابي ما خمرت حكي يرأيكم ماله لقاسي هيبة خازيب فلذا خلينا كان أقول لنا نمرتي تي لقاسي هو بين ديا بينا من يزارنا هو مريت سامسونج واو سامسونج مريت بتعمل صبو ليتي تشليما أتري التقنطط ليتي تشليما أتري التقنطط فلوت لي ليت تشليما أتري التقنطط فلوت لي واو بينام برخت سماي كوخبي لو الله بتعمل صبو حنتي نخيد تبل حنتي نسافح تبل حنتي نصل تبل انت حنتي نخيد يا هو وقت يا حنتي نسافحة كمزي دخام اللوا حنتي نصل تبل نساون حنتي نخيد تبل حنتي نسافح تبل حنتي نصل تبل فلوت لي واو بركنا ملس مالي شو لو عن بينام عن رومادي بقالك لخاي كا نخيد تبل وحج نسافح رمادي نصل كعل خاي مالتي لخاي مخنياتو ما دي أحد يا سلمتا نصل تبل لخاي كيف متخ معزة سلمتا سنة مكة صحيح مكة حنسا تزريو كالأي زي زرع تعصيدو مهرت زي ركبو حنسا تزريو كالأي زي زرع تعصيدو جن مهرت زي ركبو فلوت لي حنسا تزريو كالأي زي زرع تعصيدو خاص مهرت زي ركبو تعصيد كان الزرع هل حكم بزح أستاذ الله واو سامسونج سجاي تخالد صبري حادة زسرة عشر تخلطة زج أنافرة سلاسة زفرة فلوت لي حادة زسرة عشر تخلطة أنافرة سلاسة زفرة فلوت لي سامسونج جوجل كوين له يعني الناس سامسونج بتعمل عمد مالتي بابا كدشة سامسونج دي زبلة زلز متحف بو ولا دي هو سامسونج مرسم هلا صحف النظام جوجل كوين له سامسونج نايلو مش هتعود خوني لحر كابيا مش هياخذ بلينا مجب برز كواس أكيد تزلهم ما يتملس عندهم أبي تبغى كله وقل السؤال كيف يختار أبو خليه يكذب من شو ذا أول ما سأل له ما سأل فكر طبعا كله ما تلك حس كاس على يوتيوب وحجبنا جوجل عزارة سنة إذا لخمسة أحد سامسونج مقدح كيهلو بابا تادسه ها مقدح كيهلو سامسونج ما نفلت سامسونج زريا اللي برجع أسرع كده ونحن قلنا في حسبنا ندام السكو ባህሉ ግርም ሒዝዋሎ ማለት እዩ ሓደ ዝእግሩ ሰለስተ ዝርእሱ أكون حاجز أجره سلسة زرقسو
حدا زقرو سلسته زرقسو أنا صحيفة MBB أنا عيون كي تواترني حدا زقرو سلسته زرقسو أبتل صحف ثمانية سخرية أنون كم حتى أمسألكم مسألة له أنون أيت سايقوركوان أبتل صحفتي رخيبة أمسألكم الله حدا زقرو سلسته زرقسو فتشوها مسألة أبتل مرسلها እንታይ መስፈ مسألة أنون كم حتى أمسألة له كإلاتات اللهم إلينا بهم أمسألة مايت حموتي حو سبأي ود حوي ود معباي زي قبل سمعنا لنا حموتي حو سبأي ود حوي ود معباي فلوت لي حموتي حو سبأي ود حوي ود معباي فلوت لي كده ما حطنا نيرم ديا حموتي حو سبأي ود حوي ود معباي ኣብ ገዛ ዘሎ እኳ ይምልሽዎ ህልው እዮም ዕድል ስለ ዘይረኸቡ እምበር ፈትኑ ሓሙተይ ሓው ሰብኣየ ሓሙተይ ሓው ሰብኣየ ወዲ ሓወይ ወዲ ምዕባየ ክብድ ኢላ መልሳዕ ዓበ ሓዋ ካብ ሓማታ ዝወለደ ዓበ ሓዋሲ ካብ ሓማታ ዝወለደ ኣፀቢቆም እዚኣ ሓዝዋ ከምዚ ኣይትመፀልካ ንኣልቲባ ዓበ ሓዋሲ ካብ ሓማታ ዝወሊዱ ኣየውድድ እዩ ስለዚ እንተና ኢሎም ማሰቕሪበልኩም ኣለኹ ብኻሊእ ብሪቶታት ዕድል ክንብ ሰላማዊት ናባኺ ኣብ ቀፃሊ ግን ኣብ ቀፃሊ መደባትና ብሰፊሑ ተዳሊና ክንመፅና ምስላታት ሒዝና ክንመፅና ከም ፍሉይ ማለት እዩ ምስላታት ካብ ናይ ቀደም እንዳዛማመድና ከም ሓይል ዘለዎ ቀደም ዝነበረ ምስላታት ኣይናይ ክውገር ኣሎ ንስታት ከነምፅና ከም ምስላታት ከምኡውን ተወሳኺ ግጥምታትን ማሰታትን ከምኡውን እቲ ባህላዊ ዜማታትና ናይ ቅድምን ናይ ሎምን ኣዋሂድና ክንተቐሪብና ክንመፃኩም ኢና ኣሎሙ ግን ኣብዚ ክንውድይ ናቲ መደብና ግን ተወሳኺ ካብ ገዛ ሰፊሕ ሓሳባት ርእቶ ክንፅበይና ኣብ ዘለኹም መጀመርያ ዕድል ውሰዱ ካብኡ ነቶም ደገ ዘለውን ዕድላቶም ትኽእልያ ሰላማዊት ማለት ተኽእሎ እንተዳሃልዩ ስለዚ መጀመርያ ንሳምሶም ክንቦ ናይ ሎሚ ተሓዋታይ ሳምሶም ፀጋይ ቀዳምነት ክንቦ ኣቶ ታደሰ ብጣዕሚ ፅቡቅ ፕሮግራም እዩ ነይሩ ነቲ ባህልና ከዓ የበራብሮ እዩ ከም ዝኽርከብ ከሎ ብጣዕሚ ፅቡቅ እያ ንልና ስለዚ ምስጢር ዓወትካ እስከንገሮም እቲ መልስታትካ ኣነ ብዙሕ ግዜ ነጊረኩም ኣለኹ ምስ ዓበይቲ ሰባት ዓብየ ምስ ኣባሓጎይ ምስ ዓባይ ዓብየ ስለዚ እዚ ናይ ቀደም ፅምፅዋያት ዳርጋ ፍርቅለኒ እዩ ብጣዕሚ ፅቡቅ ግረ ስለዚ ኣብ ቀፃሊ ሳምሶም ፀጋይ ካብቶም መደባትና ዘቐርብ ማይቲ ክንድቢ ሓጎታቱ ዝኩሉ ሒዙ ደኣ ከካፍለና ኣለዎ ፀጉኡ ነጊርኩም ኣሎ ስለዚ ኣብ ቀፃሊ ክንፅበይና ማይቲ ተወሳኺ ካብ መፅሓፍትን ከምኡውን ካብ ሳምሶም ተወሳኺ ዕድል ፅቡቅ ክስታይ ረኪብና ኣለና ማይቲ ይቐኒልና ሳምሶም መኣዛና ባኺ ናትክ ትዕዝብቲ ከመይ ነይሩ ከመይ ኣምሲና أنا وقتنا قول كذا هذا كل it's really good experience بعمل صبح بس زبل كله هنك لا تيو قطمو كنا زعلوا جاكانو قطمتن كم زلوا ناس ريحة حابينا عيني رمالتي إن شاء الله أنا سنزي حبات موتي خمسة لنا بعمل صبح بس بالنيرو I hope أنا كذا قطمي إذا أقرب لين جاكن تقنعني تعمية أنا كل أمداخ بلا هذا زلية حنتيه thank you
يغني لنا ስለዝሓወ ቢንያም በረኸት ሰላም እንደገና ብጣዕሚ ፅቡቅ ኣምሲና ባባታት ደሳ ከም ዝገርኩም ኦርጋናይዝ ብምግባር ብጣዕሚ ፅቡቅ ግዜ ፀኒሕና ሰላም ሓፍተይ እውን ከምኡ ኩልኻትኩም ከተቕርብዎ ፀናሕኩም ወላ ሰምሃር ኣብ ቲክቶክ የድፈልጣ ነይረ ብዙሕ ግዜ ከታተላ ሕጂ ምስ ረኣኽዋ ግን ናይ ብሓቂ ተሓጒሰ ብጣዕሚ ግሩም ዝኾነ ግጥምታት ከዓ ከተቕርበልና ምስያ ከምኡ እውን እቶም ካልኦት ኣሕዋት ደስ ድብል እከታተለኩም እየ ብዙሕ ግዜ ኣብ ማህፀን ከምኡ ናብ ናይ ፍናን ወላ ባባ በዓል ማማ መኣዛ እውን እከታተለኩም እየ እሞኒ ብጣዕሚ ፅቡቅ ግዜ ፀኒሕና ከምዚ ከዓ ዳኣመሰለ ንህዝብና ዝጠቅም እሞ ከዓ ምስቲ ባህልና ተተሓሓዘ ገሌና ዳርጋ በቲ ዝነበረ ናይ ደርጊ ግዜ ስለዝዓበና ዳርጋ እቲ ባህልና ከይፈለጥናዮ ኢና ዳርጋ ዓቢና ክንብል ንኽእል ግን ከምዚ ከማኻትኩም ከዓ ከፍልጡና ዝኽእሉ ክመኽሩና ዝኽእሉ ከምዚ እቲ ባህልና እተዓባብያና እዚእቲ ኢልኩም ከተርእና ከለኹም ከዓ ብጣዕሚ ብዙሕ ትምህርቲ ንረኽበሉ ኣለና እሞኒ በርትዑ ኣምላኽ ምሳኹም ይኹን ስቲል ከዓ ክንከታተለኩም ኢና ምሳኹም ኣለና በቲ ደገፍ ደድሊ ከዓ ንሕና ከዓ ክንድግፍ ክንፍትን ኢና ሶ ዌልዳን ኩልኻትኩም ማህፀን ብጠቕላላ ነመስግን የቐኒልና ክብረት ይሃበልና يغنيلنا بنيام حاونا سلامات መምህር ታደሰ هلا ብንያም ዳሓቁ እንዲ ክምልስ ገፁ ብስረኹም ኮታ ባህገር ንብንያም ናታ ከሸግሮ ኣልሓ ተወይ እዚ ብንያም ተሓቢኡ ክምልስ ዘሎ ኢለ ንብንያም ናታ ከፀጉሞ እዚ ተሓቢየ ፀኒሐ ማዋእዛ ተሓቢኡ ከፀኒሐ ኣይሰማዕክዎን ንኩሉ ዝኩሉና ፈለጥካ ዳ ሞታይ ኣይፈለጥና እቲ ባህልና ኢልካ ኣሎ ዝረኸብ ዝለዓል ሓደ ከይበለስና ኩሉ ተመሊሽካ ድሓን ሕጂ ኣብ ማህፀን ማለት እዩ ኣብ ማህፀን ወዲ ገዛ ኮይኑ ኣሎ ካብ ቀፃሊ ክትሪኦ ኢኺ ኣብ ሓሙስ መደባት ሒዞ መፃና እዩ ማለት እዩ ሰላማዊት ናባኺ ይከታተለ ኮነ ብንያም ተባሃል ሰማያ ኩሉ ግዜ ሰላማዊት ታንክ ዩ ኣርኣያተ ታደሰ ለምለም ሲና ኣመሓዳሪት ብማዕዶ ከመይ ነይሩ ብጣዕሚ ፅቡቅ ብኩሉ እዮም ትዕዘቡና ዘለው ፌስቡክ ዩቱብ ሊንክድን ከምኡውን ቲክቶክ ማለት እዩ ቲክቶክ ፍትን ኣለዉ ምልስ ፀኒሖም እዮም ገሊኦም ኣሕዋት ብጣዕሚ ከምቲ ልሙድ ተታደሰ ዕደኛታት ኢና ከምኡውን ነዚኦም ብሉፃት ዝኾኑ ድንቂ ዝኾኑ መንእሰያት እውን መፂኦም ገፆም ነቲ መንእሰይ ክንደይ ባህልን ክብርን ከም ዘለዎ ንሕብረተሰብና ነቲ ከምኦም መዘንኦም ዝኾነ ምክንያቱ እቲ ምክሪ መዘና ዘረባ ክመፅእ ከሎ እቲ መንእሰይ ኩሉ ግዜ ክርድኦን ንክፈልጥን ዕምቀት ንክህልዎ ስለ ዝገብሩ ዘለኹም ብጣዕሚ ናይ ብሓቂ ደስ ድብል ኣነ ከመስግን ጥራየ ሰማር ሓፍተይ የሙን ኩልኩም ኣብ ዝደለኹም ማለት እዩ ከምዚ ኢልና ክንቅፅል ባህሊ ኩሉ ግዜ እንዳተላገበ እንዳተመሓየሸ እንዳተዓረየ ድኸይድ እሞ ድልድል ከምቲ ክብሮ ወዱ ዝፀንሑ ኣተታደሰ ማህፀን ከዓ ድልድል ኮይና ነቲ መንእሰይ ኣብዚ ዘሎን ኣብ ዓዲ ዘሎን ነቲኦም ሕጂ ዝውለዙ ዘለው ደቅና ከዓ ካባና ኢና ንሕና ኢና ክነውርስ ንሕና እንድሕደይ ሓዝናዮ ንሕና እንድሕደይ ፈለጥናዮ መን እሞ ከውርሶም ንነዊሕ ኢና ኮይና ንሓስብ ዘለና ይቀኒልና ቴንኪዩ ብጣዕሚ ፅቡቅ ሓሙሽተ ደቂቕ ገለ እንተለና ኣለና ቁርቢ ሓሙሽተ ደቂቕ እወ ኣለና ሕራይ ሓንቲ ካብ ዘይተንከፍናያ ካብ መምህር ኣስትረስ ተሰማ ካብታ ጣዓሞት ትብል ካብ ታሪክ መድረኻዊ ስነ ጥበብ ኤርትራ ካብ 1940 ክሳብ 1980 ብፍላይ ነዚ ወለዶ እዚ ይኹን ዋላ ንዓና ማለት እዩ ነዞም ደቂ ሰብዓ ኮይንና ዘለና እውን ዳርጋ ሽዑስ ናእሽቱ ኢና ነርና ኣብ 1957 ዝነበሩ ቅድሚ ሕጂ ማሕበር ምምሕያሽ ሃገራዊ ልምዲ ካብተን ቀዳሞት ገሊፅና ነርና ዝሓለፈ እታ ጀማሪቱን ማሕበር ተዋስኦ ደቀባት ነይራ ድሓር ብድሕሪኡ በዓል ማታኣን ካልኦት መፅአን ሕጂ ሓንቲ ካብተን ኣብ በኽሪ መደብ ዕዮ መድረክ ማሕበር ምምሕያሽ ሃገራዊ ልምዲ ዘቐረባ መዛሙር ብሃብተ ደሞዝ ናይ እዋንቲ መንእሰይ ናይ ሕጂ ኣቦና ብሳጉ ትንሹ ተደሪሳ ብኡ ዝተዘመረት መዝሙር
እዚ ስዕብ ትሕዝቶ ነበራ ኣብ 1957 እሱ መንእሰይ ድዩ ኣይተዳንዮም ንደቀቦ ጀጋኑ ዓድና እንክነቕሑ ንጥቕሚ ሃገሮም እንክሰርሑ ኣይተዳንዮም ንደቀቦ መንእሰይ ሃገርና በሎም ንፍዑ ታሪክ ሃገሮም ከጽንዑ ኣይተዳንዮም ንደቀቦ ሃገርና እንተበሉ ሃገር ሃቦም ዓድና እንተበሉ ዓዲ ሃቦም ኣይተዳንዮም ንደቀቦ ስልጣን እንተበሉ ስልጣን ሃቦም ተገፊዕና እንተበሉ ፍትሒ ሃቦም ኣይተዳንዮም ንደቀቦ ከፊኡና እንተበሉ ስራሕ ሃቦም ጠሚና እንተበሉ ምግቢ ሃቦም ኣይተዳንዮም ንደቀቦ ጠሚና እንተበሉ ዝስተ ሃቦም ዓሪቕና እንተበሉ ክዳን ሃቦም ኣይተዳንዮም ንደቀቦ በቕሊ እንተበሉ ሰጋር ሃቦም ቆሪድና እንተበሉ ጋባ ሃቦም ኣይተዳንዮም ንደቀቦ እዚ ብ1957 ዝተደርሰይ ኣነ ሽዑ ወዲ 4 ዓመት ነይረ ስለዚ ትወለዱ መንእሰይ እንታይ ከም ነበረ ንምዝካር እዩ ስለዚ የማነ ናባኻስከ ብዛዕባ በቕሊ እንተበሉ ሰጋር ሃቦም ሲ ቆሪድና እንተበሉ ጋባ ሃቦም እዘን ክልተስከ ግለፀን ሰጋርን ጋብን ኣታሒስካ መቸም ሰጋር ጋቢ መንእሰይ ወለደና ፈልጠኒ እሞ እንታይ ማለት በቕሊ እንተበሉ ሰጋር ሃቦም ቆሪድና እንተበሉ ጋባ ሃቦም ጋቢ ብሓፈሻ ጋቢ ነፀላ እያ ዓይነት ነፀላ ኮይኑ ኣዝዩ ርጉድ ዝበለ ይገብዓ ምናልባት በዚ ክስታይ ክነረድኦም ዘይንኽእል ንኸውን ትሰጋር ከዓ በቕሊ እዩ ወይ ከዓ ፈረስ ጋላቢ ማለት ወይስ ተጋጊ ፅቡቅ ጌጋ ዝበሃል የለን እኮ ናትካ ነፃ ሓሳብ ሓፈሻዊቲ በቕሊ ሃቦም ወይ ከዓ ሰጋር ሃቦም እንትኾንስ ድላዮም ንሃቦም ዝዓይነቱ ኣይነጓንዮም ነውርሶም እቲ መልእኽቶምስ ክብኸብኡ እየ ዝርድኦ ነውርሶም እቲ ክነውርሶም ዘለና ነውርሶም ብዘይ ምዕምፃፅ ማለት እዩ ብዘይ እቲ መንእሰይ ከም መንእሰይ ኮይኑ ይዓቢ ዝዓይነቱ ከምዚ ትበል ገለ እናተባሃልካ ትዓብና ሓደ ግዜ እንጂ ነቲ ሰልፍ ኮንፊደንስ ወላ ንባዕል ነቲ ርእሰ ተኣማንነት ይቆትሎ እዩ ከም ሰብኣይ ኣይገብረካን ሰብኣይ ትኾንካ እቲ ክስታይ ከዓ ትፈልጦ ይገብረካን ማለት እዩ ሕጂ ንኸምኡ ኣውርሶም ሓበራዊ ሲ ነናቱ ቃና ገይሩስ ከውርስዎም ከም ዘሎ ነቲ መንእሰይ ብዛዕባ ኣተኩሮ ገይሩ ባህሉ ክብርታቱ ንዕኡ ከዓ ምዕባለ ከማዕብሎ ከም ዘለዎ ድላይ ከዓ ክህቦ ከም ዘለዎ እዛ ዓይነቱ የተረድእያ ኣብታ ኩላታ ግጥሚ ማለት እዩ ብጣዕሚ ፅቡቅ ሰምሃረይከ ከም መንእሰያት ንዓኹም እንደ ሕጂ ንሱ ናይቲ እዋንቲ መንእሰይ ነቲ መፃእ ወለዶ ንስኻትኩም ከዓ ሕጂ ነቲ መፃእ ወለዶ እንዲ እቲ እንታይ ምበልኪ ንስኸ ትብለስ ነቶም መፃእ ወለዶ ስለ ዝኾነ ተሓላፍነት ከዓ ናባና ከምታ ናይ ማሕፀር ሓንቶይ ዝበልና ኣብ እንግድዓና ስለ ዘሎ እቲ ናይ ትማሊ ከም ሽማግለ ኮይኑ ትሎሞ ከዓ ንፅባሕ ከም ዝሓለፈ ዝገለፅናዮ በዓል ኣነ ናይ ትማሊ ኢና ኮይና ሕጂ ሸምጊልና ኢና እዚ ዘሎ ማእከላይ እዚ ሕጂ ወለዶ እዩ ንስኹም ከዓ ንዝመፅእ ማለት እዩ ሕጂ እዞም ናይ ትማሊ ንሕና ኮይነ ኣነ ሲምቦል ከም ትማሊ ውሰዱኒ ከምሎም ኣለኹም ንስኻትኩም ንዝመፅእ ገለ በል እስከ ሰማን እቲ ዝበሃል እኳ ኢሎ እንዲ እሙን ክውስኽ እንድሕር ደኣ ኮይነሲ እቲ መንእሰያዊ ሓይሊ ወይ ከዓ እቲ መንእሰያዊ ብርትዐ እቲ ናይ ምሕሳብ ናይ ምቕላስ ናይ ምምእዛን ግዜ እንድዩ እቲ መንእሰይስ ክፍትን ከም ባዕሉ ክኸውን ናቱ ናይ ውሽጡ ናፅነቱ እቲ ንሱ ንክኸውን ክፍቀደሉ ከሎ ሞር ዝበዝሐ ኣብቲ ዝመፅእ ዘሎ ወለዶ ይሰርሕ ማለት እዩ ሕጂ
ኣብ ባዕልኻ ምስራሕ ኣባኻ ምስራሕ ኣብ ገዛእ ርእስኻ ሕልምኻ ምድላይ መን ምዃንካ ምፍላጥ እዚኦም ኣብቲ ንእስነት ክካየዱ ከለዉ ወይ ከዓ ኣብቲ ናይ ንኡስ ዕድመ ክፍፀሙ ከለዉ ሽዑ እቲ ዝመፅእ ወለዶስ ጥዕና ዘለዎ ወይ ከዓ ቁሩዕ ወለዶ ኢኻ ትፈጥር ሕጂ ሞር ኣብ ንእሽተይ ይወስዱ ከሉ ኢሉ ወይ እሞ ኩሉ መንእሰይ ብሓፂሩ ብጣዕሚ ፅቡቅ ሰላማዊት ናባኸይ ገምግም ኣቢልኪ ከም ወካሊት ናይ ማህፀን እንታይ ንበልኪ يغنيلي أواي كله تاي زغودة ليلن كله يلوم يوم يوم من سيات أحواتي هو لعل كله انتاي تي ናጽነት ናይ ናጽነት ናይ ምዝራብ ናይ ናጽነት ዘደልየካ ሓሳብካ ናይ ምግላጽ ሓሳብካ ገሊጽካ ከዓ ዝገለጽካዮ ወይ ዝደለኻዮ ከዓ ምርካብ ብኸምኣያ ተረዲእ እያ ሕፅር ኣቢለ ክገልፃ እንድሕር ኮይነሲ ነቲ ዝጠመየ ሃቦ ነቲ ክዓብየ ክጋልብ እየ ዝበለ ሃቦ ነቲ ክቆርብ እየ ዝበለ ጋባ ሃቦ ኮታስ እቲ ኢኳሊቲ ትዛርብ ደሎ ኮይኑ ስማዓኒ ሜን ኣቦና እየ ክብሎ ነዚ ዝፀሓፈብቲ ግዜት እዮም ሽር መንእሰይ ነይሩ ግን ኣብዚ ዝኾነ ነገር ብብልሒን ብርድኢትን እንድተፃሓፈ ነገርሲ ሓሳብሲ ከም ዘይመውት ክቡር ሓሳብሲ ኣይሞትን ንዘለኣለም እዩ እዚኣሲ ሕጂ ዝተፃሓፈት ኮይና እያ ትስማዓኒ ክትግተምዋ ከለኹም ክሪኦ ክሰምዖ ከለኹ ሓሳቦም ከዓ እቲ ኩላህና እንደልዮ እናሓልሞን እዩ ኣብዚ ንሕና ንማህፀን ንሪኦ ንገብሮ ነገር እንድሕር ኣሎስ ይዕበይ የንኣስ ይመሃር ኣይመሃር ሕብሪ ኮታስ ኩሉ ነገር ብሓደ ዓይነት ንሰብ እቲ ዝደልዮ ነገር ክንክገብርሲ እያ ናፅነት እያ ድብላ ብኣጠቃሊለ ክዛረበ እንተኮይነስ ናፅነት ሃኮነ ዝኾነ ሰብ ሓሳቡ ንክገልፅን ድሌታቱን ንክረክብ ብጣዕሚ የቐኒልና ስለዚ መደብና ወዲእና ኣለና ኣብ መጨረሻ ሓንቲ ሕንቅል ሕንቅሊተ እንዳይመደእ ለይፅኒሕያ ነይረ ማለት እዩ ስለትኸይድ ምስቲ ምዝሒዝናዮ ዘለና ማለት እዩ ሓንሳእ ምስ ወፃእካላ ዘይትምለሰላ መንገዲ ሓንሳእ ምስ ወፃእካላ ዘይትምለሰላ መንገዲ ፍለጥ እዚኣ ዘይፈለጠ መቸም ባዕላ እዛ ገዛ ሳምሶም ዳልካ መሰባሕ ጎታቱ ናይ ባሓቂ ናይ መፅሓፍ ሳምሶም እዚኣ ሕልፈኒ እዚኣ ጥራሕ ፈሊጥ ኣለዎ ድሓን እዚኣ ሳሕልፋ ስማሎ ክትኮን ትኽእል ማህፀን ናይ ኣደ ብጣዕሚ ፅቡቅ ብኸመይ ኣፅኒሐያ እቲ ማህፀን ማህፀን ናይ ኣደ ንኩላትና ኣኪቡና ኣሎ ሓንሳብ ምስ ወፃና ይንምለስ ኢልና እንተንምለስ እታ ቅድሚ ሕጂ ነበረ ከነስማዓኩም ስለዚ ብወገና ወዲእና ኣለና ከም መዕፀዊ ሰላማዊት ናባኺ መኳኑ ንኩሉ ክስታይ ይግበርልና ብኣ ወዲ ኣንሓ መደብና ወዲእና ኣለና ብጣዕሚ ፅቡቅ ይቐኒልና ኣብ ቀፃሊ ብዝበለፀ መደብ ክንመፃኩም ኢና ሓንሳእ ጀሚርናዮ ስለ ዘለና መንእስያት ይመፁ ኣለዉ ከምዚ ትሪእዎም መጀመርያ ውሕዳት ነርና ሕጂ ባዕላቶም ዋናታት ኮይኖም ወረስቲ መፅኦም ኣለዉ ስለዚ እዞም መፅኦም ዘለዉ ትሪእዎም ኣለኹም ካልኦቶም ብዙሓት ዝፈልጥዎም ስለ ዘለዉ ሓውና ፊልሞን ነይሩ ምናልባት ካብ ኣሜሪካ ሎሚ ኣይጠዓሞን ብስራሕ እምበር ንሱ እውን ብቓሊ እዩ ዝወፁ ትማስን ክስታይንስ ብጣዕሚ ንሶኒ ምሳና ነይሩ እዩ ኣብ ቀፃሊ ንሱ ብዝበዝሕ ዕድል ክንቦ ኢና ናይ ሎምን ናይ ዝመፅን ደሚርና ዝያዳ ዕድል ክንቦ ኢና ከምኡውን ሰምሃር የማነ እስኻትኩም ኣለኹም ካልኦትን ስለ ዘለዉ ኮታ ማህፀን ናይ ብሓቂ ዕጉባት ኢና እቶም መንእስያት ከምቲ ዝተባህለ ሒዞም ኣለዉ ይወርሱ ኣለዉ ስለዚ ባዕላቶም ዘካይድዎ ዘሎ ከም ትሪእዎ ኣነ ጥራይ ፅግዕ ኢላ ክስታይ ገብር ተዘይሓለ ከም ዝመፅእ ከፋት ማዕፀይ እምበርቲ መደባት ባዕላቶም ማ መቂሮሞ ብጣዕሚ የቐኒልና ክብረት ሃብኩም ኣነ ብጣዕሚ ደስ ኢሉኒ ስለ ሰላማዊት ናባኺ እዞም ዝከታተሉ ዘሎ ከዓ እንዳረኣኽ ባዕልኺ ክስታይ ግበር ብወገነይ ወዲእ ኣለዎ ናባኺ ካብ በዓል ሳምሶም መዓዛ ቢንያ እውን ክንሰምዕ ንደሊ ቅድሚ ምዕፃውና ተታድሰ ንዕኡ ዕድል ክንቦ ዕቁባ ይሓውና እውን ጀን ገይሩ ኣሎ
ናይ 10 ደቂቃ ስለ ዘላትና 7 ደቂቃ actually ናባኹም ብጣዕሚ ፅቡቅ ሃየ ውሰዱ በሉ ኣነስ ካለ መዓልቲ ክዛረብ ሕጂ ኣብ ተወሪደ ኣለኹ ከጋጣሚ ቅድመየ ረኺበ እያ ናይ ሎማዓንቲ እሺ ለዚ ካለ መዓልቲ ክዛረብ እየ ሰላመይ ቴንክ ዩ ኣረይ ማዛይ ቢናሓወይ ሳምሶን ኣቕባይ ሰላም ኣሕዋት ክንዛረብ ዶ መንጎዳእቲና እምበር ናና ፀገም የለ ከምንስዮም ኣነ እኳ ይቕረታ ኣብ ስራሕ ስለ ዘምስኸዮ ኣቲ ወፅየ ነረ ብዙሕ ይበልኮን ሓፈሻዊ ግን ብጣዕሚ ፅቡቅ ዝኾነ መደብ እዩ ኣብ ሓቂ ቀኒልና ደስ ዝብል መደብ ኣብ ቀፃሊ ከዓ ዝያዳ ክንከታተሎ ተስፋ ይገብር ሓፈሻዊ ግን ብጣዕሚ ደስ ኢልኒ ፅቡቅ መደብ እዩ ቀኒልና ያኔላ ኣበይ ሓሙ ኣነስ ዳርጋ ሓሳባተይ ገሊፀ ሰላም እሺ ፅቡቅ መደብ እቲ ባህልና ከምዚ እናበልና ክንዝክሮ ከለና ፅቡቅ እዩ ኩላትኩም ዘቕረብኩልና ከዓ ደስ ዘብል እዩ ፅቡቅ መደብ ቴንክ ዩ ብጣዕሚ ነመስግን ቢናሓወይ ትብሎ እንድሕር ኣሎ ኣብ መደብና ቴንክ ዩ ሰላመይ ኩልኻትኩም ነዚ ከምዚ ኦርጋናይዝ ዝገበርኩም ብጣዕሚ ኢና ነመስግነኩም ማለት ኣይነው ቀሊል ስራሕ ከም ደይኮነ ነዚ ኦርጋናይዝ ክትገብር ግን ከዓ ማለት ግዜኹም ሰዊእኩም ደኺምና ከይበልኩም ብዙሕ ላዕሊ ታሕቲ ትብሉ ኣለኹም ግን እቶም ንሰምዕ ዘለና ብዙሕ ንመሃር ኣለና ብዙሕ ህዝቢ ከዓ መሃረሉ ከም ዘሎ ኣብዚ ማህፀንካ ሰሚዐ ኣነ እውን ባዕለይ ይከታተል ብዙሕ ምስክርነታት ከዓ ሰሚዐ ኣለኹ ማለት ቀሊል ኣይኮነን ኣብ ድሓለፈ እውን ኣብ ማንቸስተር ጌርኩሞ ዝነበርኩም ምናልባት ሻይጣመን ጌሸ ነይረ እምበር ክመፅእ ደልየ ነይረ ግን ካብ ሆላንድ ከይተረፈ ጌሽኩም በፂኹም ከምኡ ጌርኩም ነቲ ህዝቢ ምሂርኩም ዋይ ዝነበረና ግዜ እንዳበሉ ብጣዕሚ እቶም ኣዕሩኽተይን መሓዝተይን ናይ ብሓቂ ፅቡቅ ምስክርነታት ተስሚዖም እሞኒ እዚ ህዝብና ዝደልዮ ዘሎ ነገር ኢኹም ትገብሩ ዘለኹም ህዝብና ሕጂ ናትና ምኽሪ ናትና ምዕዶ ኣጆኻ ምባል ናትና ተስፋ ምሃብ የድልዮ ኣሎ እሞ ማህፀንካ እዚኣ ትገብር ዘላ ደቂ ኣንስትዮ ይበለትን ደቂ ተባዕትዮ ይበለትን መንእሰያት ንኣሽቱ ይበለትን ህፃናት ኣይበለትን ግን ንኩሉ ህዝብናስ ከመይ ጌርና ንመኽሮ ከመይ ጌርና ንድግፎ ከመይ ጌርና ተስፋ ንህቦ ኣጆኻ ንብሎ እያ ትብል ዘላ እሞኒ እቲ ክትሃርምዎ ደለኹም ጎል ወይ ሽቶ ከዓ ትሃርምዎ ኣለኹም እሞ ወልዳን ጥራሕ ክብለኩም ዝደሊ ብፍላይ ሰላም ሃፍተይ ተራኺብና ይንፈልጥ ኢና ተዘራሪብና ይንፈልጥ ኢና ግን ብዙሕ ግዜ ብዛዕባኺ ሰሚዐ ብዙሕ ግዜ እትከታተለከ ብዙሕ ርኤከ ትገብርዮ ዘለኺ ቀሊል ኣይኮነን ካብ ህዝብና ሓሊፍኪ ምስቶም ፃዓዱ ወይ እንግሊዛውያን እንዳተራኸብኩ ንህዝብና ዝጠቅም ነገራት ብዙሕ ነገር ትሰርሐ ከም ዘለኺ ርኢ ኣለኹ እሞኒ በዚ ኣጋጣሚ እዚ ወልዳን ካብቲ እግዚኣብሔር ንህዝብና ዘተስኦም ሰባት ሓንቲ ኢኺ ስለዚ በርትዒ እግዚኣብሔር ከዓ ይደግፍ ክኽብለክ ደሊ ቴንክዩ ቴንክዩ ቢናሓወይ ኣንየለይ ክብረት ሃበለይ ናይ ኩላህና እክብ ድምር ስራሕ እዩ ቢናሓወይ ቴንክዩ ጓል ኤረይ ትብልዮ እንድሕር ኣሎ ቲክቶክ ኣላ ሓፍትና ሓውና ቅድሚ ምዕፃውና ዝኾነ ትብልዮ እንድሕር ኣሎ ኮንኪ ናባኻ ዕድል ክንብ እሞ ክንዓፅ መደብና ማይክሮፎን ናባኻ ቴንክዩ ከመይ ውዒልክን እግዚኣብሔር ንኩም መጀመርያ ግዜ ጆይን ዝገብሮ ዘለኹ እዙን ኣዶኖ ብኸመይ ጆይን ክገብር ክእል ኦኬ መሰጅ ስደደልና እሞ ቴሌፎን ክንድሕር ሰዲድክና ኣብቲ ዋትሳፕ ግሩፕ ኣድ ክንገብረኪና ሶኒ ኣለና ከምዚ ንትሪኦ እውን ሓሙስ ኣለና ኣድ ክንገብረክና ኣብኡ ኣረ እሺ ኦኬ ኣሜን ኦኬ የቀኒየለይ ክብራት ተዓዘብትና መደብና ብዚ ክንውዲ ኢና ዝመፅእ ዘሎ ሓሙስ ብካልእ መደብ ስቃ ንራኸብ ብሰላም ይረኽበና ብሩኽ ምሸት ነዚ ቪድዮ ሪኮርድድ ኣብ ፌስቡክ ዩቱብ ከምኡውን ሊንክድን ስለ ዘለውን ተመሊስኩም ክትሪእዎ ትኽእሉ ኢኹም ዝኾነ ርኢቶ ሓሳብ እንድሕር ኣለኩም ከዓ በቲ ዘሎ ድሕረ ገጻትና መሰጅ መልእክቲ ትሰዱልና ትኽእሉ ኢኹም ከምኡውን ኣብቲ ናይ ቲክቶክ ወይ ዩቱብ ከምኡውን ዌብሳይትና ኣሎ ኣብኡ ኣትኹም መልእክቲ ክሰዱ ትኽእሉ ኢኹም
ብሩክ ምሽት ከም ጅምር ስጋዕ ንውድእ ምሳና ስለ ዝፀናሕኩም ብልቢና ነመስግነኩም። ይኣኒልና ቴንክ ዩ